ክኽርፍሰካ። I hate you. Why you hate my language? Idiot. እዋ። ኣብዚ ኸማን እኮ ክርፍስ ክትጅምር ንኽእል ኢና። Why you hate my language? ጀላዕ ፈጨጭ፣ ክርፍስ ሓንካስ፣ ወዲ ክርፍስ። ታዲዳ ይኸሲ። Don't come with my language. እዋ። Don't respect, don't disrespect. እዋ፣ ሰብዓኒ፣ ዋ፣ ታዲያ I hate ትግርኛ ባቲ? ዋ፣ ብድት። እሳ እንታ ጀረ፣ እታ ክሱ ትምህርትና ገዲፍና ኣለና፣ ሓንቲ ከየቑፀርና። እዮም ትገለ ተወስኻ ንባዕልኻ ኣብዚ ንሕና ከይተምሃርና ተበል ንጋበርከ። ኣብዚ መፂና ከይተዛረብካ ጉዳይ ሃገር ኣብዚ ሚድያ ኣልሚስና። መጀመርያ ሕጂ እኮ ክሸንን እያ ኣነ፣ ጓል መርጋ። እስኪ። ሕጂ እቶም ምሁራት ከዓ ኣብዚ ቲክቶክ ምሽ መፁ ተዋሪዶም እኮ፣ እዚ ኩሉ እኮ ሽግር ገይሩ ዘሎ። እቶም ምሁራት ከዓ ኣብዚ ምሽ መፁ። ኣዴኻ እሞ ተማሂርካ ኣይተማሂርካ፣ ወዛ ምካን። ጎሌልና ከዓ ዕፍራም ኢና ከዓ ሓፂና ንሰጥሖ። ሕጂ በቃ ምሁር ፀግዑ ሒዙ እቶም ቀዳማይ ጨ በቃ ላዕሊ ወፂና። ወላ ወፅዓና እሞ። ሓቀይ እኳ እዩ፣ ብኸልቢ ክንውፃዕ። ሓደ እዚ ናይ ሓርጭ ያለ፣ በቃ፣ አንቺ ብስብስ ኦሮሞ የፈነፈናት ሁሌ ደም መጣጭ ደግሞ በቃ፣ እንግሊዝኛ ማትችሉ እያለ በቃ በጣም እንጂ ልጅሽ ራሱ እንደ፣ ያ፣ እኔ when I was፣ ምንም እኮ እንግሊዝኛ እኮ አትችልም። ምን እኮ እጅ የዓለም ሙሉ በልፍ ልጅሽ በጣም ክፉ ናት። በተለይ እዚህ አፏ እንደዚህ ሳትል ነው እንጂ አፏ ከከፈተች፣ ኦ፣ ልትበዳ የተዘጋጀች አህያ ነው የምትመስል ትላለች። አህያ ምሽ በቃ በዚህ ዓለም ሙሉ መሳቅ መከልከል ያለባት ልጅሽ ናት። ዝም ስትል ነው የምትጽብቅ እንጂ እንደዚህ ካለች፣ ኦ፣ ሬዲ የሆነች በቃ የሆነ ነገር። ኩሉ ሰብ ዝንጥሎ፣ እዚ ህዝቢ እዚ እኮ ነቲ ድሕግዙ ዝንጥሎ፣ ነቲ ካብ ሊብያ ደውፅዎም ነበሩ ዝንጥሎ፣ ንሓጋዚ እኮ እዩ ዝንጥል እዚ ህዝቢ እዚ። ከመይ ኢና ክንገብሮ ጓለይ? ሕጂ እቲ ድሕምመካ ኸ? እቲ ድሕምመካ፣ እቲ ደይሕግዝ፣ እቲ ደይሳተፍ ሰብ እኳ ኣብዚ ቦጓሚ እንደ ትገብር ጭንቀት ድውልዐልካ። ስለዚ ሕጂ እትዮም ኣባ ትበሃሉ ከዓኒ እቲ ጾም ሓሊፉ እዩ። ሓላፍነት ወሲድኩም መቸም ኣባባ ንዓኹም ኣሚኒ እዚ ህዝቢ ተዋህዶ ዝደሊ እዚ ብሓፈሽኡ እዚ ህዝቢ ትገሊኡ መግደፎ ኣባ ስለ ሜነጋን ኣቦይ ሜነጋን ሕጂ ንዑ እስኻትኩም ኣባ ኢሉ እዚ ኩሉ ህዝቢ ዋፂኡ ኣሎ። ባዕልኹም ሓላፍነት ወሲድኩም ከኣ እሱ ኣብ ከምዚ ከምዚ ኣረክብዎ ኢልኩም ተረኪብና ኢልኩም ኣብ ዝሓፀረ ግዜ እንተዘይጌርኩም በሉ ክነግረኩም፣ እዞም ብውልቂ ገዛ ከፊትኩም፣ ናይ ውልቂ ትገብሩ ዘለኹም፣ ወላ ኣነ ምሳኹም መጠንቀቕታ መፅያትኒ እንድያ። እዚ ነቲ ምስኦም ዘሎ ገንዘብ ንኸረሳስዑ ድዮም፣ እዚ ከዓ ብሕጊ ክሕተቱ ድዮም ተባሂልና ኢና። እንታይ እዩ እዚ ገዛ ንእለት ንእለት ናብ ፀበ ዝሓድር ኣሎ? ክዕቆኖ ዶ? ክዕቆኖ፣ ምዕቃን ይሓይሽ፣ ምዕቃን ይሓይሽ ብእውነት። God have mercy. 7 ሳንቲም ጎዲሉ ሓዲሩ፣ ለይቲ ኣፍሪሱ ኣቕሪቡ ይነድቀሉ ማለት እዩ፣ እዚ ሓሳድ ጎረቤተይ። ስሩ እንኮ እዚ ቀለም ሓድሽ እዩ እኒኦ፣ ሓድሽ። ልክዕ ለይቲ ተሲኡ ክሕልዋ እዩ። እንታይ እዩ እዚ ገዛይሲ ለይቲ ለይቲ ቀጥቀጥ እናበለ ዝሓድር ኣሎ? ሰመረ ዝብልዎ ቆልዓ እኮ ኣይኣምንን እየ። ለይቲ ለይቲ ናይ ታንኪ ጋራጅ ዝሰርሐሉ ይኸውን። ይመን። ከመይ ውዒልኩም? ኣይ ደኣ ሰላሕልክን እንተኣትዋ እምበይተዋ። ገዛ ክራይ እኒኦ? እኒኦ፣ ገዛ ክራይ እኒኦ እዩ፣ ግን ሲንግል ዲኽን እዩ። ዋይ፣ ሲንግል ተበለኹም ከ ሰንገለል ዝበልኩም እምበር። ጽቡቕ። ኣነ ኣብ ሃሩር ውዒለ ስለ ዝመጽእ ሻወር ግድን ክህልወኩም እኒኦዎ። ሻወር እየ ኣነ ዝፈቲ። ሻወር፣ ሻወር ማን እኒኦ? ከመይ ዝበለ ተደሊኽን ገገር ዝበለ ተደሊኽን ዝሑል ተደሊኽን በረድ እኒኦ። ናተይ ምርጫ እዩ ዝስኑ። ረኣዮ እኒኦ። ውይ፣ እዚ ደኣ ሻወር ዘይኮነ ማዕረይ፣ ስንፈተ ሻወር ዘሎ እኮ እዩ። God have mercy. ኣግንየዮ፣ ኣግንየዮ ሎማዓንቲ ካብ ወዲ ሃፍታም ቅርሺ፣ ካብ ወድኻ ከዓ ናብ ተስሓቢኡ ፅዒንካ ምኻድ እዩ። ቻው። ሽምካ ንገረኒ፣ ትግራይ ትፅውዐካ ኣላ እያ ዝወዲ። ክትሳለም ዲኻ ደሊኻ ወደይ? መስቀል እኳ ረሲዐዮ እየ ንዓንካ ትሳለም። ናብ ምንታይ ክሳለም? ቀሺ ነይርኩም እዚኣ? እሞ ሸይጣን ሰሪርካኒ ማለት እዩ። ኣባት ንስሓ ክኾን ዲኻ ደሊኻ ወይስ ክትሳለም ኢኻ ደሊኻ ዝወደይ? ካብ ክልቲኡ ሓደ ኣይኮንኩን፣ ግን ንስ እዚኣስ ቀሺ ነይሩ። ደሓን፣ ከምዚ ናትካ ኣጋጢምዎ ነይሩ፣ ኣብ መጽሓፍ ቅዱስ እውን ተቐሚጡ እኒኦ እዩ። ምዕራፍ 4 ንኡስ ቁጽሪ 6። ደሓን፣ ደሓን፣ ኣሚነኩም ኣለኹ፣ ኣሚነኩም ኣለኹ። ተዛቢዕኒ ኣሎ ማለት እዩ። እዚኣስ ቀሺ ነይሩ ከመይ ከም ዝጠልስ ኩሉ። ኪድ። ጮምላቕ፣ ገና ከዛብዐካ እየ። ንዓ ክትገፍፍ እስኻ። ካብ ኣረቂ ምኽሳር ጥርሙዝ ምኽሳር ይበልጽ። ኣበይ ናበይ ትካን? ብዙ ሎሚ ግዜስ ከመይ ገይረ ኣረቂ ክገዝእ? ወይኔ። እዚኣ ትበልጽ። ማይካ መሊእኻ ምኻድ እናሃለወ መን ዶ ክፈልጣ እዩ? ማንም። አይዞሽ ሀገሬ። ኣቤት፣ ኣረቂ እንካ መሰለት። ሰይ! እንታይ ጌርካ ትኸድ? እዚ ክድውለሉ እየ፣ እዚ ጥርሙዝ። ሄሎ ተስፋይ ሓወይ። ኣወ፣ ናብታ ክርስትና ንዓናይ እስቲ። እወ፣ ኣብቲ ኣፍ ደገ ኣብኣ ክጽበየካ፣ ከይትድንጉየኒ። ኣብቲ ኣፍ ደገ ክጽበየካ፣ ከይትድንጉየኒ። እሺ፣ እሺ፣ እሺ። እዚኣ ሓዊሰ ተእትየያ፣ ምስ ናትስ ከመይ ገይራ ክትፍለጥ? ኣበባ፣ ዝዓበባ። ኣታ ተስፋይ ሓወይ፣ እሞ ኣረቂ ደኣ ኣይተባጻሕን ኢኻ? ዋ፣ ኣነስ፣ ውሕድ ኢለ ኣነስ፣ 100 ቅርሺ ይኸፍል። መጽሓፍ ሕሸካ ዶ? ዋ፣ ምስ ጋር ይሕሸኒ። ዋ። ሱቕ ኢለ ክኣቱ፣ በየናይ እያ እዛ ኣረቂ ማይ ምዃና ክትፍለጥ እያ፣ ናተይ ምዃና። እንታይ ተገበርኩ ደኣ ይሕሸኒ? ገለማ ክገብር ኣለኒ። ከሞቱ ኣቦይ። እዚ ሰብ ተብ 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 እዩ ዝብለሎ፣ ኣየስተብህለለይን ኣብዚኣ። ስብር ከብዲ ኣይትሰበርና። ሞት ጥርሙዝ ይበልጽ ኢለ እምበር ኣነ ደኣ ጎማ እዩ ዝግዛእ ዘሎ። ኣባ፣ ተኾንኩም። ኣታ፣ ኣብዚኣ ሸተት ኢላትና፣ ካብዛ ኢደይ፣ ካብዛ ኢደይ መሊቑ። ካብዛ ኢደይ፣ ደሓን፣ ደሓን፣ ጸገም የብሉን፣ ጸገም የብሉን፣ ጸገም የብሉን። እወ፣ ርግዕ በል። ንዓና ግዛእ፣ ቆልዓ ጸውዕ። ኖ፣ ኖ፣ ገጽ እንዳኣሉ ዝዓቢ። ቆልዓ ጸውዕ፣ ገጽ ዝዓቢ። ኢልካ፣ ኣይተጸገመን ኢልካ። ርግዕ በል። ንዓና ደሓን። ሳይኸ ግን ዘይሽትት ዘሎ ታገርም ኢኻ፣ እንታይ እዩ ስሩ? ደሓን፣ ካብ ፋብሪካ፣ ካብ ፋብሪካ እንዳ። ኣበላሽምዎ። ፋብሪካ ኣበላሽምዎ። ሓወይ፣ ፋብሪካ ተበላሽዩ፣ ተበላሽዩ። ደሓን፣ ደሓን፣ በቃ። ንዕናይ፣ ንዕናይ። ኣለልየካ፣ ኣለልየካ። ኣንታ ማይ መሊእዋ።